እዚ እቲ ወርቂ ኣብ ዴፖ እዩ ዘሎ። ኣብ ዴፖ ማለት ከዓኒ ኣብ ገዛኻ ኣይኮነን ኮፍ ዝብል። ሓደ ኣብኡ እዮም ዝሓድግዎ፣ ናብ ገዛኻ ኣይሰድዎን እዮም። ቁፅሪ ኣለካ፣ Kundennummer ኣለካ፣ Depotnummer ኣለካ። ኤኒታይም ከይድካ ከማን ወርቀይ ክፍትሾ ይደልየ ክትብሎም ትኽእል ኢኻ። እቲ ፍልልዩ ከም ሓደ እቲ ገንዘብ ስኒ 50,000 ወርቂ እንድሕር ገዚእኻ ስኒ ኣብ ገዛኻ ክተቕምጦ ከማን ኣይትደልን ኢኻ። ናይ ማለት ፀገም ኣብኡ። ሕጂ ግን 24 hours security ኣለዎም። ነዚ ኩሉ ከዓኒ 0.08 ከከም እቲ ታሪፍ ዓይናይ ከም ዝወሰድካ፣ ውሑድ እንድሕር ኣለካ ዝያዳ ኢኻ ትኸፍል። እቲ ፅቡቅ እንድሕር ታሪፍ ወሲድካ ከምዚ ናይ 50,000 ከዓ 0.06 ጥራይ ኢኻ ትኸፍለሉ። ነዚ ኩሉ ክሕልውልካ ብጣዕሚ ሕሱር ማለት እዩ። እሱ ጥራይ ዘይኮነ ብሕሱር ምዃኑ ኣብኡ ምቕማጡ ከዓኒ እቲ ደስ ዝብለካ ኤኒታይም ናብ ካልእ ባንክ ትሰዶ ትኽእል ኢኻ። ንዓይ 5,000 ኣድልየኒ ኣሎ እሞ ናብ ዱባይ ስደዱ።